ሴጋ ምስ እነቋርጾ ድማ ተሃዋስነት ኣካላትካ ንንቡር ስምዒታት ተሃዋሲ ይኸውን። እቲ ሴጋ ንሓንጎልና ብናይ ሓሶት ስምዒታት ስለ ዘላምዶ እቲ ንቡር ፆታዊ ርክብ መቕረቱ ከም ዝስእን ይገብሮ። ኣእምሮኻ ካብቲ ናይ ፆታዊ ስእልታትን ሓሳባትን ጥራይ ዝውዝዕ ዝነበረ ናብ ንቡር ዕቤትን ህይወትን ይምለስ። ሓንጎልና በቲ ጽዩፍ ስነ ምግባር ተኣሲሩ ስለ ዝነበረ ሴጋ ኣዝዩ ግዜ በልዓይ እዩ። ምክንያቱም ሓደ ሰብ ነቲ ተግባር ንምፍጻም ዝኸውን ቪድዮ ንምንዳይን ድሕሪኡ ድማ ስምዒቱ ንምዕራፍን ሰዓታት ከጥፍእ ይኽእል እዩ። ሓደ እዋን ናይ ኣእምሮ ምልጋም ምጽልማት ካብቲ ቀንዲ ሳዕቤን ዘምጽኦ ሴጋ እዩ። ንገዛእ ርእስኻ ክትቆጻጸራ ከም እትኽእል ስለ ዝገበርካ እውን ኣብ ውሽጥኻ ዓብዪ ናይ ዓወት ስምዒት ይፈጥረልካ። እዚ ሴጋ ምስ ኣቋረጽካ ሃይማኖተይን ባህለይን ዘይፈቕዶ እቲ ሕቡእ ነገር ይገብር ኣለኹ መብዛሕትኡ ሰብ ድሕሪ ሴጋ ናይ ገበን ስምዒት ይስምዖ። እዚ ድማ ንርእሰ ምትእምማንካ የውርዶ። ሰላም ጥዕና ሃበለይ ክቡራት ተኸታተልቲ እዚ ቻናልና ሎሚ ብዛዕባ ሓደ ብዙሕ ሰብ ዘይዛረበሉ ግን ከዓ ንብዙሓት መንእሰያት ናይ ጥዕናን ስነልቦናን ማሰይቲ ዘውርድ ርእሰ ጉዳይ ክንዘራረብ ኢና። ንሱ ድማ ርእሰ ርካቦ ወይ ድማ ሴጋ እንትኸውን ርእሰ ርካቦ ወይ ድማ ሴጋ ማለት ሃይማኖትናን ባህልናን ብዘይፈቕዶ ባዕልኻ ንባዕልኻ ርክብ ምፍጻም እንትኸውን ርእሰ ርካቦ ወይ ድማ ሴጋ ንግዚኡ ዕጋበት ዝህብ ዋላ ደኣ ይኹን እምበር ንነዊሕ እዋን ክቕጽል ከሎ ኣብ ስነ ኣእምሮናን ጽንዓትናን ዓብዪ ጽልዋ እዩ ዝፈጥር። ስለዚ ሎሚ ድማ እዚ ወልፊ እዚ ወይ ድማ ልማድ ምስ እነቋርጾ ኣብ ኣካልናን ስነ ኣእምሮናን መንፈስናን ዝመፁ 5 ወሰንቲ ለውጥታት ክንርኢና ክሳብ መወዳእታ ምሳይ ጽንሑ ኣዝዩ እውን ኣገዳሲ ስለ ዝኾነ ማንም እውን ደፊሩ ክዛረበልኩም ዘይክእል ግን ብውሽጥኹም እንዳተሃሰኹምሉ ትመፁ ዘለኹም ጉዳይ ስለ ዝኾነ ክሳብ መወዳእታ ሓቢርኩም ንጽንሑ። ኢንትሮ ጥራይ ሰሚዕኩም ካባይ ከይትፍለዩ። ምክንያቱም ብዛዕባ እዚ ጉዳይ እዚ ዝተወሰኑ ሰባት ጥራይ እዮም ክዛረበኩም ዝኽእሉ ደፊሮም ንሳቶም እውን ዘይኮነ መልክዕ ከትሕዝዎ እዮም ዝፍትኑ። ሎሚ ዝህበኩም ግን ኣገዳስን ጠቓምን ምኽርታት ስለ ዝኾነ ክሳብ መወዳእታ ሓቢርኩም ንጽንሑ። ብቐጥታ ናብ መደብና ክንኣቱ። እቲ ቀዳማይ ናይ ጉልበት ወይ ድማ ኢነርጂ ምውሳኽን ምንቃሕን። ሴጋ ክንገብር ከለና ኣካላትና ብዙሕ ፕሮቲንን ማዕድናትን ይጥቀም ጥራይ ዘይኮነስ ድሕሪኡ ዝስዕብ ናይ ድኻም ስምዒት ኣዝዩ ልዑል እዩ። ስለዚ ሴጋ ምስ ኣቋረጽካ እቲ ንረብሓ ዘይብሉ ነገር ዘባኽን ዝነበረ ጉልበት ናብ ኣካላዊ ብርትዐ ይቕየር። ኣብ ስራሕካ፣ ኣብ ስፖርትኻን ኣብ ዕለታዊ ምንቅስቓሳትካን ዝያዳ ንጡፍ ትኸውን። ብተወሳኺ እውን እቲ ዝስማዓካ ዝነበረ ናይ ምስልቻው ባህርያት ይጠፍእ። ኣብ ኣካላትካ ዘሎ ቴስቴስትሮን ሆርሞን ክመጣጠን እውን ስለ ዝጅምር ንጡፍ መንፈስ ይፈጥረልካ። እቲ ካልኣይ ስነ ልቦናዊ ምርግጋእን ርእሰ ምትእምማንን ይፈጥረልካ። መብዛሕትኡ ሰብ ድሕሪ ሴጋ ናይ ገበን ስምዒት ይስምዖ። እዚ ድማ ንርእሰ ምትእምማንካ የውርዶ። ሴጋ ምስ ኣቋረጽካ ሃይማኖተይን ባህለይን ዘይፈቕዶ እቲ ሕቡእ ነገር ይገብር ኣለኹ ዝብል ስምዒት ስለ ዝርሕቕ ብዓይኒ ርእሰ ምትእምማን ሰብ ክትጥምት ትጅምር። ንሓደ ሰብ ክትዕልሎ ከለኻ እቲ ናይ ቅድሚ ሕጂ ሴጋ ጌርካ እትዛረቦ ዝነበርካ ተደፊእካ ናይ ርእሰ ምትሓት ስምዒት እንዳተሰማዓካ ዘይኮነ ፊት ንፊት ዓይኒ ንዓይኒ እንዳተረኣኻ ብኮንፊደንስ ብርእሰ ምትእምማን ክትዕልል ትጅምር። ንገዛእ ርእስኻ ክትቆጻጸራ ከም እትኽእል ስለ ዝገበርካ እውን ኣብ ውሽጥኻ ዓብዪ ናይ ዓወት ስምዒት ይፈጥረልካ። እዚ ድማ ንማሕበራዊ ህይወትካ የስተኻኽሎ። ካብቲ ድሕሪ ናይ ተግባር ሴጋ ዝመጽእ ናይ ጭንቀትን ድብርት ስምዒትን ናጻ ትኸውን። እቲ ሳልሳይ ትኹረትን ብቕዓት ኣእምሮን ይፈጥረልካ። ሓደ እዋን ናይ ኣእምሮ ምልጋም ምጽልማት ካብቲ ቀንዲ ሳዕቤን ዘምጽኦ ሴጋ እዩ። ሴጋ ምስ እተቋርጽ ድማ ሓሳባትካ ክእከቡ ይጅምሩ። ትኹረትካ ኣብ ሓደ ነገር ንነዊሕ እዋን ናይ ምጽናሕ ዓቕምኻ ይውስኽ። እዚ ማለት ድማ ነቲ ውሽጥኻ ኣሚኑሉ ክትጓዓዞ ዝሓሰብካ ሓሳብ ብጽንዓትን ብሓቦን ለውጡ እስካብ ትርኢ ክትሰርሕ ይሕግዘካ ማለት እዩ። ናይ ምዝካር ዓቕምኻ እውን ኣዝዩ ዝተመሓየሸ ይኸውን። ሓንጎልና በቲ ጽዩፍ ስነ ምግባር ተኣሲሩ ስለ ዝነበረ ካብቲ ወልፊ ምስ ወፀ ስሩዕ ስርሑ ይጅምር። ናይ ፈጠራ ስራሕቱ ይምዕብል፣ ሓደሽቲ ሓሳባት እውን የመንጩ። ኣእምሮኻ ካብቲ ናይ ፆታዊ ስእልታትን ሓሳባትን ጥራይ ዝውዝዕ ዝነበረ ናብ ንቡር ዕቤትን ህይወትን ይምለስ። እቲ ራብዓይ ምምሕያሽ ፆታዊ ጥዕናን ስምዒትን ይፈጥረልካ። ሴጋ ንሓንጎልና ብናይ ሓሶት ስምዒታት ስለ ዘላምዶ እቲ ንቡር ፆታዊ ርክብ መቕረቱ ከም ዝስእን ይገብሮ። ሴጋ ምስ እነቋርጾ ድማ
ታዋስነት ኣካላትካ ንንቡር ስምዒታት ተሃዋሲ ይኸውን። እቲ ብኢድካ ጥራይ ክመጽእ ዝጸንሐ ሓይሊ ግፊት ስምዒት ወይ ድማ ድሌታትካ ይንኪ። ምስ ሓቀኛ መጻምድትኻ ክትከውን ከለኻ ዘለካ ብቕዓትን ስምዒትን ብሉፅ ይኸውን። ኣእምሮኻ ካብ ናይ ምስሊ ትርኢት ስምዒት ወፂኡ ናብ ናይ ሓቀኛ ምትእስሳር ይቕየር። እቲ ሓምሻይን ናይ መወዳእታን ነጥብና ድማ ግዜን ኣፍራይነትን ይውስኸልካ ወይ ድማ ይፈጥረልካ። ሴጋ ኣዝዩ ግዜ በልዓይ እዩ። ምክንያቱም ሓደ ሰብ ነቲ ተግባር ንምፍጻም ዝኸውን ቪድዮ ንምንዳይን ድሕሪኡ ድማ ስምዒቱ ንምዕራፍን ሰዓታት ከጥፍእ ይኽእል እዩ። እዚ ምስ እተቋርጾ ግን ነቲ ኣብኡ ዝጠፍእ ዝነበረ ግዜ ናብ መጽሓፍ ምንባብ፣ ስፖርት ወይ ሓድሽ ክእለት ሞያ ንምምሃር ክትጥቀመሉ ትጅምር። ኣብ ክንዲ ኣብ ዓራትካ ተሓቢእካ ግዜኻ ተጥፍእ ምስ ስራሕኻ ወይ ድማ ምስ ስድራቤትካን ኣዕሩኽካን እተሕልፎ ግዜ ይውስኽ። ብተወሳኺ እውን ኣብ ዓበይቲ ናይ ህይወት ሽቶታትካ ክተትኩር ትጅምር። ብሓፈሻ ድማ ሴጋ ምቁራጽ ማለት ንነብስኻ ዳግማይ ምርካብን ናብ ሃይማኖትካን ባህልኻን ምምላስ ማለት እዩ። ነዚ ኣጸያፊ ተግባር እዚ ንምግዳፍ ዝሕግዙኻ ነጥብታት ቀዳማይ ንነብስኻን ንእግዚኣብሄርካን ይቕራ ሓቲትካ ናብ ሃይማኖትካ ምቕራብ። ካልኣይ ንጽልዋ ዝፈጥሩልካ ነገራት ምርሓቕ። ንኣብነት ቪድዮታት ክኾኑ ይኽእሉ፣ ስእልታት ክኾኑ ይኽእሉ፣ ወላ ኣዕሩኽትካ እውን ክኾኑ ይኽእሉ እዮም። ነዚ ኣጸያፊ ተግባር እዚ ዘለዓሉልካ እንተኾይኖም ጠቕሊልካ ካብ ጥቓኻ ምርሓቕ። ሳልሳይ ብዝያዳ ስፖርቲ ምስራሕ። ራብዓይ በይንኻ እትኾነሉ ግዜ ኣውሕድ። እምበኣርከስ ፍትዋት ተኸታተልቲ እዚ ቻናልና ንሎሚ ዝነበረ መደብና ነዚ ይመስል ነይሩ። እዚ መደብና መሃሪ ኮይኑ እንተደኣ ሓጊዝኩም ንኣዕሩኽትኩም ሼር ብምባል ነዚ ቪድዮ ድማ ላይክ ጌርኩም ኣብ ኮመንት ርእይቶኩም ፀሓፉለይ። ኣብ ቀጻሊ ከምዚ ዓይነት መሃሪ ቪድዮ ንክበፅሓኩም ሳብስክራይብ ብምባል ቤተሰብና ይኹኑ። ኣብ ቀጻሊ ብካልእ ቪድዮ እስካብ ንረኸብ ሰሰናዩ የቕኒለይ።